በስመ አብ ወወልድ ወመንፈስ ቅዱስ አሃዱ አምላክ። ዕለት 19 ሰነ። በዛ ዕለት እዚኣ ቅዱስ ጊዮርጊስ ሰማዕትነት ተቐበለ። ንሱ መዛህም ትርጉሙ ተጻዓቂ ማለት እዩ። ነዚ ቅዱስ እዚ አብኡ ካብ አስላም በለው እዩ። ካብ ደቡብ ግብፂ ካብ ዓዲ ድሜራ ክርስቲያናዊ ሰበይቲ ተመርዓወ። ካብኣ 3 ውሉድ ወለደ። ሓደ ካብኣቶም እዚ ቅዱስ መዛህም እዩ። ኩሉ ግዜ ምስ ኣዲኡ ናብ ቤተ ክርስቲያን ይኸይድ ነበረ። ምስጢራት ቅድሳት ክቕበል ፍቐድለ ኢሉ ነዲኡ ልምና ነበረ። ንሳ ከዓ ካብዚ ኣምላኻዊ ምስጢር እዚ ጥምቀት ክርስትና ከይተጠመቐ ማንም ክቕበል ኣይክእልን እዩ በለቶ። ግናኸ ካብቲ ኣውሎጊያ ቁራስ ንበረኸት ሃበቶ። ነዚኣ ምስ በልዐ ከዓ ኣብ ኣፉ ከም መዓር መቀረቶ። ብልቡካ እዛ ቁራስ ህብስት እዚኣ እኳ ኣብዞም ክርስቲያን ክንዲዚ ዝኸውን ጣዕሚ ዘለዋስ ነቲ ፍጹም ቁርባን ደኣ ከመይ ዝበለ ጣዕሚ መቐረት ይህልዎ በለ። በዚ ምኽንያት እዚ ከዓ ክርስቲያን ክኸውን ደለ። ምስ ዓበየ ክርስቲያን ሰበይቲ ተመርዓወ። ክርስቲያናዊ ክኸውን ከም ዝደለይ ነገራ። ንሳ ከዓ ናብ ካልእ ሃገር ከይዱ ጥምቀት ክርስትና ክጥመቕ መኸረቶ። ካብኡ ናብ ሃገር በርባርያ ከደ። ኣብኡ ግብሩ ተፈልጠ። ፈሪሁ ድማ ናብ ሃገር ድምያጥ ሃደመ። ኣብኡ ተጠምቀ። ስሙ ጊዮርጊስ ኢሉ ተሰምየ። እቶም ኣስላም ፈለጥዎ። ሒዞም ከዓ ዓብዪ መቕጻዕቲ ቀጽዕዎ። ካብ ዝቐጽዕዎ ቁሩብ ጸኒሑ ኣቑሳሉ ሓዊዩ ካብ ኢዶም መሊቑ ናብ ሃገር ለፍጥ ሃደመ። ኣብኣ 3 ዓመት ገበረ። ኣብኣ እውን ግብሩ ተፈልጠ። ናብ ሃገር ቁጡር ከደ። ኣብ ናይ ቅዱስ ጊዮርጊስ ሰማዕት ቤተ ክርስቲያን እናገልገለ ተቐመጠ። ካብኡ ናብ ሃገር ድሜራ ተመልሰ። ኣስላም ሰምዑ። ሒዞም ንገዛኢ ያረክብዎ። እታ ክርስቲያናዊ ሰበይቱ ከዓ ነቲ መኮንን ኣይትቕፅዓዮ እንታይ ደኣ ናብ ቤት ማእሰርቲ ከእትውዎ ኣዝዝ በለቶ። እቶም ኣስላም ተኣኪቦም ማዕጾ ቤት መእሰርቲ ሰቢሮም ዓቢ መቕጻዕቲ ቀጽዕዎ። ርእሱ ፈጊኦም ኣብ መንጎ ህይወትን ሞትን ገዲፎምዎ ከዱ። ንጽባሒቱ እቶም ክርስቲያን መይቱ እዩ ዝኸውን ኢሎም ሓሲቦም ንኽቐብርዎ መጹ። ንሱ ግና ብህይወቱ ጸንሖም። ብድሕሪ እዚ እቶም ኣስላም ተኣኪቦም ብዛዕባኡ ጉባኤ ገበሩ። ካብዚ ዘለኻዮ ምኽሪ እንተ ዘይተመሊስካ ንሕና ዓቢ መቕጻዕቲ ክንቀጽዓካ ኢና፣ ክንቀትለካ እውን ኢና በልዎ። ቅዱስ መዛህም ከዓ ዝደለኽምዎ ግበሩ፣ ኣነስ ንወዲ እግዚኣብሔር ኢየሱስ ክርስቶስ ሓቀኛ ኣምላኽ ሰማያትን ምድርን ዝፈጠረ ኣይክሕዶን እየ በሎም። ካብኡ እዚ ቃል እዚ ምስ ሰምዑ ኣብ ልዕሊኡ ተቖጥዑ። ኣብ ዓንዲ መርከብ ሰቐልዎ። ብዝተፈላለየ መቕጻዕቲ ከዓ ቀጽዕዎ። ብድሕሪ እዚ መኮንን ካብ ስቕለት ከውርድዎ ኣዘዘ። ሰበይቱ ከዓ ተጸናንዖን ተዕግሶ ትምህሮ ነበረት። ንሱ ብልቡ እቲ ኩሉ ኣብ ልዕሊኡ ዝበጽሐ ስቃይ ብዛዕባ ሓጢኣቱ ከም ዝኾነ ይሓስብ ነበረ። ንሳ ድማ ሰይጣን ከየስሕቶ ንሱ እንተ ተመሊሱ ድኻሙ ከየጥፍኣሉ ትመኽሮ ነበረት። ንሱ ከዓ ቁጽሩ ምስ ሰማዕታት ከም ዝኾነ ሓሰበ። ብድሕሪ እዚ መልኣኽ እግዚኣብሔር ተገልጸሉ፣ ናዘዞ ኣጸናንዖ። ንሱ ድማ ምስ ሰማዕታት ከም ዝተቖጽረ ኣረድኦ። ንጽባሒት ርእሱ ብሰይፊ ከም ዝቖርጽዎ ድማ ነገሮ። ምስ ወግሐ ኩሎም ኣስላም ናብቲ ገዛኢ ተኣከቡ። ንሳቶም ነዚ ቅዱስ ርእሱ ንኽቖርጽዎ ካብኡ ፍቓድ ደለዩ። መኮንን ከዓ ንሳቶም ኣብኡ ዝደለይዎ ክገብሩ ፈቐደሎም። ሽዑ ካብ ቤት ማእሰርቲ ኣውፂኦም ክብርቲ ርእሱ ኣብ ውሽጢ ቤተ ክርስቲያን ክቡር መልኣኽ ሚካኤል ናይ ሃገር ድሜራ ሰየፍዎ። ናይ መንግሥተ ሰማያት ተኽሊል ሰማዕትነት ተቐበለ። ካብኡ በታ ለይቲቲኣን ኣብ ልዕሊ ስጋዊ ሓዊ ኣጐዱ እሞ እቲ ሓዊ እናተቓጸለት ንዕኡ ግና ወላ ሓንቲ ትንክፍ ኣየበለቶን። ኣልዒሎም ኣብ መልዓሊ ኣቐሚጦም ብፍቓድ ጐይታና ከዓ ኣብ ገምገም ሓንቲ ወደብ በጽሐ። ኣዲኡ ኣብኡ ጸኒሓ ወሲዳ ገኒዛ ንቑሩብ መዓልታት ኣብ ገዛኣ ሓብኣቶ። ብድሕሪ እዚ ቤተ ክርስቲያን ሃነጹሉ። ስግኡ ከዓ ኣብኡ
ኣንበርዎ ካብኡ ድማ ተኣምራትን መንክራትን ተራእዩ በረኸቱ ምሳና ይኹን ንዘለዓለም ዓለም ኣሚን። በዛ ዕለት እዚኣ ቡሶይ ኖብ ትርጉሙ ፍቱ ወርቂ ሰማዕትነት ተቐበለ። እዚ ቅዱስ እዚ ካብ ሃገር ባኖስ ካብ ከባቢ ድምያጥ ካብ ተወላዱ ዓበይቲ እታ ዓዲ ካብቶም ሃብታማት እዩ። ንሱ ካብ ወታደራት ቆጵርያኖስ ገዛኢ ኣትሪብ ነበረ። ኣብ ሃገር ኣትሪብ ብጎይታና ኢየሱስ ክርስቶስ ተኣመነ። ምስጋና ንዑ ይኹን። ናብ ሃገር እንዴናው ወሰድዎ። መኮንን ከዓ ኣብ ልዕሊኡ ተቆጢዑ ንኣማልክቲ ዕጠን በሎ። ንሱ ግና ኣይተኣዘዘሉን ብመቕፅዑ እውን ኣይፈርሀን። ብዙሕ ስቅያት ድማ ኣሳቀዮ። ካብ ርእሱ ብሰይፊ ክቆርፅዎ ኣዘዘ። ንቐትልዎ ኢሎም ብዙሓት ደቂ እቲ ዓዲ እናሰዓብዎ ወሰድዎ። ምስኦም ከዓ ናይ ኣርያኖስ መኮንን ሓላዊ ኣናብስ ምስኡ እውን ብሰናስል ሓፂን ዝተኣስሩ ክልተ ኣናብስ ነበሩ። ሓደ ኣንበሳ ሰንሰለት በቲኹ ጎየየ፣ ናብ ቅዱስ ኖብ ድማ በጽሐ። መልአኽ እግዚኣብሔር ንቅዱስ ኖብ ናብቲ ኣንበሳ ኣደየቦ። ኣብ ዝባኑ ተወጢሑ ከዓ ክሳብ ሃገር ዓይኒ ፀሓይ በጽሐ። እዚ ቅዱስ ከዓ ናበይ ከም ዝኸይድ ኣይፈለጠን። ኣዒንቱ ተሸፊኑ ነበረ። ኣብኡ ርእሱ ብሰይፊ ቆረጽዎ። ናይ መንግሥተ ሰማያት ተኽሊል ሰማዕትነት ተቐበለ። በረኸቱ ምሳና ትኹን ንዘለዓለም ዓለም ኣሚን። በዛ ዕለት እዚኣ 5 ወታሃደራት ሰማዕትነት ተቐበሉ። ንሳቶም ከዓ አርሶኖፊስ፣ ጴጥሮስ፣ አስኬሪዮን፣ አርጌንስ፣ ቤልፊዮስ ይበሃሉ። እዚኣቶም ኣብ ቁጽሪ ዲጲሶጴልዮስ ዝቕመጡ እዮም። እቲ ገዛኢ ንኣማልኽቲ ሰው ኢሉ ምስ ኣገደዶም እዞም ቅዱሳን ንሕና ናይ ንጉስና ኢየሱስ ክርስቶስ ትእዛዝ ኢና ንፍጽም ንዕኡ ኢና ከዓ ንስውእ በልዎ። ንጉስ ሰሚዑ ተቖጥዐ። ኣብ ሓደ ገዛ ዳጎኖም ክሳብ 2 መዓልቲ እንጌራን ማይን ኣይሃቦምን ከይወሃቡ ድማ ኢሉ ኣዘዘ። ካብኡ ናብ ኣደባባይ ከምጽእዎም ኣዘዘ። ኣብ ቅድሚኡ ምስ ቆሙ ንኣማልኽቱ ሰውኡ በሎም። እዞም ቅዱሳን ንሕና ክርስቲያን ኢና፣ ንርኹሳት ኣጋንንቲ ኣይንስውእን በልዎ። ኣብ ክሳውዶም ገመድ ኣእትዮም ብኡ ስሒቦም ናብ ካልእ ገዛኢ ክወስድዎም ኣዘዘ። ካብቶም 5 ሓደ ኣርጌንስ ንሕዋቱ ከምዚ በሎም፣ ሓደ ሓቂ ነገር ክነግረኩም መልአኽ እግዚኣብሔር ናይ 5 ኣስማት ክጽውዕ ከሎ ሰሚዐዮ በሎም። እዞም ቅዱሳን ናብ ገዛኢ ምስ ኣብጽሖም ነቲ ዓቢኦም ንአርሶኖፊስ ወሰደ። ንኣማልኽቲ ሰውእ በሎ። ምስ ኣበዮ ክሰቕልዎ ኣብ ጭራ ፈረስ ኣሲሮም ከዓ ኣብቲ ዓዲ ክጎትዎ ኣዘዘ። መሊሶም ናብኡ ምስ ኣምጽዎ ከዓ ኣብቲ እቶን ሓዊ ጸልዮም ናብ ቤት ማሕጻብ ክወስድዎ ኣዘዘ። መሊሶም ኣብ ሰረገላ ኣሲሮም እንዳ ተጻዕረ ቁልቁል ኣፉ ሰቐልዎ እሞ ሃይማኖቱ ዓቂቡ ነፍሱ ሃበ። ኣኽሊል ሰማዕትነት ተቐበለ። ቀጺሎም ንጴጥሮስ ኣቕረብዎ። ዴኪዮስ ዝተባህለ ንኣማልኽቲ ሰውእ በሎ። ንሱ ከዓ ኣበዮ እሞ ክሰቕልዎ ሸኻላት ገይሮም ድማ ከኣስርዎ ንቁልቁል ኣፉ ክሰቕልዎ ኣዘዘ። ካብኡ ምድሪ ኳዓቱ ኣብ ክሳዱ ንታሕቲ ኣብኡ ዓበጥዎ። ኣብኡ ከዓ ኣብ ቅልቲ ኣሰሩሉ። ንሱ ንኹሉ እግዚኣብሔር ስለ ዝረድኦ ተዓጊሱ ኣሕለፎ። ምስ ኣውፅእዎ ካብ ብዝሒ ስቓይ ስግኡ ማህመነ፣ ምዝራቡን ሰኣነ። ካብኡ ብዘይ ብልዕን መስተን ኣብ ጉንዲ ኣሰርዎ። ቀጺሎም ከዓ ንኣርጌንስ ኣቕረብዎ። ዴኪዮስ ከዓ ንኣማልኽቲ ሰውእ በሎ። ምስ ኣበዮ ከዓ ክሰቕልዎ ኣሲሮም ከዓብስዎ ቁልቁል ኣፉ ክሰቕልዎ ኣዘዘ። ካብኡ ኣብ ዝተበስዐ ጉንዲ ብዘይ መግብን ማይን ኣሰርዎ። ቀጺሎም ንኣስኬሪዮን ኣቕረብዎ። ንዑ ከዓ ዴኪዮስ ንርእስኻ ረህረሃላ ንኣማልኽቲ ሰውእ በሎ። ምስ ኣበየ ድማ ክሰቕልዎ ምእንቲ ኣበርቲዖም ከሳቐይዎ ኣሲሮም ንጨካናት ወታደራት ክህብዎ ኣዘዘ። ንሳቶም ከዓ ዕንፀይቲ ተኺሎም ቁልቁል ኣፉ ሰቐልዎ። ንሱ ግና ብትዕግስቱ ኣሰነፎም። እዚ ከዓ ንገዛኢ ነገርዎ። ገዛኢ ከዓ ኣብ ጉንዲ ኣሲሮም ብጽምእን ጥሜትን
ንኽመውት ኣብ ገዛ ዕፀውዎ ኢሉ ኣዘዘ። ንቤልፍዮስ ዲያቆናይ ከኣቕረብዎ። ዲያኪዮስ ከዓ ብሕማቕ ሞት ከይትመውት ንኣማልኽቲ ሰውእ በሎ። ምስ ኣበየ ከዓ ከኣስርዎ ዓቢሶም ኣብቲ ዓንዲ ክጐትዎ ኣዘዘ። ሸኻላት ተኺሎም ቁልቁል ኣፉ ገይሮም ሰቐልዎ። ከቢድ እምኒ ድማ ኣብ ክሳዱ ኣሰሩ። ንሱ ግና ካብ ሃይማኖቱ ነቓ ይበለን። ኣሕዋቱ መጺኦም ነቲ ገዛ ኣፍ ደጊኡ ነደቕዎ። ብደገ ኮይኖም ድማ ይሕልውዎ ነበሩ። ዕለ 30 ወርሒ ጳሄን ጴጥሮስ ነፍሱ ኣወፈየ። ኣኽሊል ሰማዕትነት ተቐበለ። ንዕኡ ኣውፂኦም እቲ ኣፍ ደገ ዓፀውዎ። ብፁዕ ኣርጌንስ ከዓ ወርሒ ጳሄን ኣብ 5 መዓልቲ ካብ ስግኡ ክወፅእ ደለየ። ንዕኡ ኣውፂኦም ከዓ እቲ ኣፍ ደገ ዓፀውዎ። ካብኡ ብፁዕ ኣስከርዮን ሃይማኖቱ ሓልዩ በዚ ወርሒ ዕለት 18 ዓረፈ። ንዕኡ ኣውፂኦም ከዓ ነቲ ኣፍ ደገ ኣብ ልዕሊ ብፁዕ ቤልፍዮስ ነደቕዎ። እቶም ኣሕዋት ንብፁዕ ቤልፍዮስ ምስ በጽሕዎ ከዓ ኦ ኣሕዋተይ ተዓገሱኒ፣ ኣነ ከዓ በዛ ዕለት እዚኣ ካብ ስጋይ ክወፅእ እየ በሎም። ካብኡ ዕለት 19 ወርሒ ጳሄን ማለት ሰነ ነፍሱ ኣወፈየ። በረኸቶም ምሳና ይኹን ንዘለዓለም ዓለም ኣሜን። በዛ ዕለት እዚኣ መዘከርታ ናይ ደብረ ቋት ቅዱሳን አቦታትና እያ። እግዚአብሔር በጸሎቶም ይምሐረና ንዘለዓለም ዓለም አሜን።